ውድብ ዓርና ንሉዓላዊነትን ዲሞክራሲን ኣብ ከተማ መቐለ ሶማሌ ኣብ ዘካየዱ ህዝባዊ ኣኼባ ናይቲ ውድብ ኣባላትን ደገፍትን ብተወሳኺ እውን ኣብቲ ዘተን ምስታፍ ነበርቲ ከተማ መቐለ ተረኺቦም እዮም። ኣመራፂ ፖሊስ እቲ ውድብ ኢሉ እውን ድማ ኣብ ኢትዮጵያ ዘሎ እዋናዊ ጉዳይ ጠመተ ዝገበረ ዘተ ተኻይዱ ሓላፊ ረክብ ህዝቢ ዓርና ኣይተ ዓምዶም ገብረስላሰ ምምሕዳር ከተማ መቐለ ብዘይተለመደ ኩነታት ተኣኼባ ክነካይድ ተሓባቢሩና ብምባል ኣመስጊኖም። ምምሕዳር ከተማ መቐለ ዘደራሽ እዚ ስለዝፈቐደልና ብጣዕሚ ኢና ነመስግን። ኣብቲ ቅስቀሳ ገለታት እውን ብለይተለመደ መልክዑ ብጣዕሚ ሰላማዊ እዩ ነይሩ። ስለዚ እዚ ምፍቃዶም ግዴቶኦም ዋላ ይኹን ቅድሚ ከዚ ገይሮሞ ስለዘይፈልጡ ክነምስግኖም ደሊ። ድሕሪ 4 ዓመታት ንፈለማ እዋን እዩ ዓረና ኣብ ከተማ መቐለ ህዝባዊ ኣኼባ ዘካየደ። ኣቦ መንበር እቲ ውድብ ኣይተ ብርሃ ደስታ ከም ዝገለጽዎም ንዝሓለፉ 4 ዓመታት ህዝባዊ ኣኼባ ዘየካየድና ኣብ ሃገራዊ እዋናዊ ጉዳያት ተፀሚድና ስለ ዝነበርና እዩ። ድሕሪ ሕዚ ግና ብተኸታታሊ ኣብ ካልኦት ከተማታት እውን ተመሳሳሊ መድረኽ ክነካይድ ኢና ክብሉ ገሊፆም። ኣባል ኮሚቴ ፈፃሚ ስራሕ ዓረና ንሉዓላውነትን ዴሞክራሲን ኣይተ ገብሩ ኣስራት ኣብ ከተማ መቐለ ኣዳራሽ ማዘጋጃ ቤት ኣብ ዝተኻየደ ዘተ ከም ዝገለጾም ኣብቲ ኣዳራሽ ልዕሊ 50 ዓመት ዝሰገሩ ትዝታታት ተለኒ ብምባል እዮም ወግዓም ጀሚሮም። ኣብ 1960ታት ንቓልሲ ዘላዕዕሉ ሙዚቃታት ይቐርብሉ ዝነበረ እዩ። ካብኡ ንላዕሊ ግና ቅድሚ 18 ዓመታት ህወሓት ኣብ ክልተ ዝተመቐለሉ እዋን ናይቲ ናይ መወዳእታ መድረኽ ኣብዚ ውሽጢ ኣዳራሽ እዩ ነይሩ ሞ ንፖለቲካ ኢትዮጵያ ዝፈጥሮ ፅልዋ ልዕል እዩ ክብሉ ተዘክሮኦም ገሊፆም። ቅድሚ 18 ዓመት ካድራተው ዝገዛኣትዮም ሓሳብና ክንቕርብ ሓሲብና ረጊፆም ወፂኦም ዝተባሃለሉ ድሕሪኡ ን18 ዓመት ረጊፆም ወፂኦም እናተባሃለ ዝተረገምናሉ ኣንጃ እናተባሃልና ዝተረገምናሉ ኣኼባ ዝተኻይደ ተብዚኣ ክልተ ሰሙን ቅርያት ኣላ መጋቢት 5 ኣኼባ ክትከክል ሎሚ ሳላ ህዝቢ ሳላ ናይ ህዝቢ ምንቅስቃስን ቃልስን እዚ ይቕር ይትረፍ ተባሂሉ የካቲት እውን ብሓባር ዘኽበርናሉ ኩነታት ስለ ዝተፈጠረ እዙይ ኣይውሽ ቅድሚ 18 ዓመት ምኾነ ነይሩ ካድራት ከም ዘይረበሽዎ ኣመራርሓ ከም ዘይረበሾ ድድሕሬና ብደህንነት ብካልኦት ብዝተፈላለዩ መንገድታት ሰብኣዊ መሰልና ከም ዘይተጣሓሰ ኣብዚ ሕዚ ዘለናዮ ናይ ቅልውላው ፖለቲካ ኣማእተውናን ዝብል ግምት ኣለኒ። ኣብቲ ዘተ ካብ ዝተለዓሉ ጉዳያት ሓደ ድማ ጉዳይ መሰል ክሳብ ምንፃል እዩ። ኣብ ሕገ መንግስቲ እዚ ዓንቀፅ 39 ናብ ምግንፃል መሰል ልብል ሲ ብትርኢና ንቃወሞ ልብል ኣቕሪቦም ነይሮም እሞ እዚ ምስ መሰሊ ነፃነት ህዝብታት ኣይዳፋይዶ ልብል ሓደ ኣይተገብሩ ኣስራት ምላሽ እንትቡ በስገዳድ ምግንፃል ይኽእል እዩ። ብመሰል ዝተቐመጠ ግን ምናልባሽ ሶቤት ሕብረት ቅሚጣቶላ ብሕገ መንግስቲ ካብኡ ቆፂላ ኢትዮጵያ ያ ብሕገ መንግስቲ ምግንፃል ዘቕመጠት እዚአን እየን። ካሊእ ህንዲ ከለዉ ካባና ዝበዝሕ ብሄራት ዘለዎም ካባና ተዓባ ዓዲ እዚ መሰል እዚ ብሕገ መንግስቶም የለን ክትነብር ስለ ትኽእል ተኣሳሲርካ ተኣቢርካ ትክለ ትክእል እንድሕር ኣስገዳድ መፅኡ ግን እቲ ሕጊ ኣብኡ ስለ ዘሎ ይኮነኻን ትፍለ እቱ ዘቀራርብ እቲ መሰረታት ኣብኡ ስለ ዘሎ እቶም መሰላት ኣፍቱ በዘይካታ ምንፃል ዘለዎ መሰላት ክሻብ ዝተኸበሩ እንታይ ኢኻ ንምንታይ ተቕምጦ ኣብ ጉዳይ ምምሕዳር መሬት ዝለዓሉ ፀገማት ካብ ፖሊሲ ዝብገስ እዩ ዝበል ድማ ኣይተብርሃ ደስታ እዮም። ዋንነት መሬት ናይ ህዝብን መንግስትን እዩ ዝብል መንግስቲ ከም ድላዩ መሬት ህዝቢ ክወስድ ዘይሕግዝ እዩ ብምባል ውድቦም ከም ዝቃወሙ እዮም ተዛሪቦም። በባና መሬት ናይ ባዕሉ ናይቲ ዜጋ እዩ። ስለዚ መሬት ናይ ባዕሉ ናይቲ ዜጋ እንድሕር ኮይኑ ባዕሉ ይልሸጦ ባዕሉ ይልደራደር መሬት ኣይሽወጢ ኣይልወጢ ኢሉ ብሕጊ ቅሚጡስ ባዕሉ እቲ ፓርቲ ግን ይሸጦ እዩ ብሊዝ ይሸጦ ባህሊ ይሸጦ ካብቲ ገባር ና መንጠለ ማለት እዩ ድሓቲ ገባር ብንሽተይ ካሕሳ ተባሂሉ ይባረር እቲ መንግስቲ መዓት ገንዘብ ይሸጠ መዓት ገንዘብ እንትን ይገብረሉ ናይ ሙስና ማእከል እውን ኮይኑ ኣሎ። ኣብ ዝተፈላለዩ ከባቢታት ትግራይ ፀገም ሰናይ ምምሕዳር ኣሎ ዝበሉ ኣይተገብሩ ኣስራት ኣብ ወልቃይትን ራያን ድማ ፀገም ምሕዳራን ልምዓትን እምበር ካልእ ሕቶ ኣሎ ኢሉ ዓርና ከምዘይኣምን ተዛሪቦም። ኣብዚ ጉዳይ ግዝኣት ትግራይ ንምስፍፋሕ እዩ ተባሂሉ ዝዝረብ ሓቂ ኣይኮነን። ምክንያቱ ድማ ሕዚ ዘሎ ወሰን ቅድሚ ምክላሉ ኣብ ምምሕዳር ትግራይ ዝነበረ ክቡር መዓድን ዘለዎ ዓብዪ ረብሓ ዘርክቡ ከባቢታት ናብ ዓፋር ክኽለሉ ተገይሩ እዮም። ወሰን ክልላት ዝተኸለለ ድማ ብቋንቋዩ ናይ ቅድሚ ሕዚ ዝነበረ ኣከላላ ዝድለ እንተኮይኑ ድማ ኣብ ትግራይ ጥራሕ ዘይኮነስ ኣብ ካልኦት ከባቢታት ሕቶ ክላዓል እዩ ማለት ክብሉ ተዛሪቦም ወይ ድማ ብሓፈሻ ስርዓተ ኣከላላ ወሰን ምቋም ይከኣል እዩ ክብሉ እዮም ኣይተገብሩ ኣስራት ዝገለጹ። መበል 44 ዓመት ምስረታ ህዝባዊ ወያነ ሓርነት ትግራይ 11 ለካቲት ኣመራርሓ ዓረና ተረኺብኩም ኢኹም ዕርቂ ድዩ ፈፂምኩም ዝብል ሕቶ ድማ ኣብቲ መድረኽ ተላዒሉ እዮም ካብ ኣመራርሓ ዓረና ወይዘሮ ኣረጋ ሸዳንም ምስ ሕወሓት ተገበረት ዕርቂ ኣይኮነት ዝፀውዑና ብተዘዋሪ መንገዲ ሕወሓት እዩ ነይሩ
كبهال يخيل يخون دن ناي تقرأي من ناي نقد بحبر أبلات يوم زوعنا ساتم قعات وزهونا مجلس انتعيو سار حزي فلا لينا تنحن عينا بنفلايكم حازين عينا نسخاتكمون ذبت حكم زنار شكرن مكران نستوعلون نردون نيرنا عينا كذا زخونا يكون تمفلاي زمت سجن كلكم تقاليسكم نتقرأين إتبيان أبتو ذبت حتى زل درجة ذبت حكم سلزخونكم قدم حزن ما مسكان عريونا سلزين فلد لو ميقن بحوار ترغيبكم النافط مدرسي نعاقمون نتم كالقوت مساكم تقاليسهم عوزي نمسح زتن قصقصون يعني مسجانا احنا يبقكم تلندلي ترخوا قلنا اينا تهرنا زي بتم نقادو عورة السب زي تقابر ما تصوعت عيو ريدو دمتس أميركم ملقيت هاتبه